سلام كميت صنحو فتوات تخاتتلتي عم نيلو معنت فيديونا دما عاوز علتزي عاوز محاورة ميديا عزارربتي خوينهم زوعر فيديوتاتن قالوت اواناوي حدش تحوريتاتن بحارب مخان كنكاتتن حيزلكم قريبا يخو 4 غزي وعل فريمن سلامنتاي زغلو ايرتراس مس ግብጽ وعل تأثر زلا እቲ ሽግር ድመጽ ኻበይ መስል ኤርትራ ሉዓላዊት ሃገር ምዃና ክቕበሉ ዘይምድላዩ ስሩዕ በረራን ኣብ ኣስመራ ከም ዝተጀመረ ተገሊጹ ኣብ መዕረፎ ነፈርቲ ኣስመራ ናይ ምምራቕ ስነ ስርዓት ከም ዝተኻየደ ተገሊጹ ንህዝቢ ኤርትራ ካብ ውድብ ሕወሓት ህዝባዊ ወያነ ሓርነት ትግራይ ንመላእ ህዝቢ ኤርትራ እንኳዕ ንመበለ 35 ዓመት ጽምብል መዓልተ ነጻነት ኣብጽሕካ ክብል ይፈቱም ደሊ ዝኸይድ እምበር ተገፊፉ ቁም ነገር ዝገብር የለን ግፋ ከዓ ትግራይ ባህሊ ይኮነ ትግራይ ከዓ ኣብ ግፋ ዝበፅሑን ኣይኮነን ኩሉ እቲ ኤርትራ ምስ ሱዑድያ ትገብሮ ዋላ ምስ ግብጽ ትገብሮ ምስ ሱዳን ትገብሮ ምስ ዝኾነ ሃገር ትገብሮ በንጻር ኢትዮጵያ ትገብሮ ኢሎም እዮም ከዓ ድሓስቡ ማለት زياتهم كالوت نايز علت زي كالوت حدش حوريتات بحارب مخان كنرينا سناي مكتتال انوس دك عبيتي نتشانل زي حدش لونكم ساعات لايك شير سبسكرايب نغوركم جمروا نغصن شمباركس فتوات تخاتتلتي كم تزفلت او سومن زي وي كعاو زوارح زي ايرترا مس بزح زوالا هاجرات صمدو تفطر مهلاوا كلنا انفلطو غداي وي كع عبيتي زخونو سممعات امونغو ايرتران غبصن امونغو امريكان ايرتران امونغو ايرتران تشاينان كوتاس كالوت استماساسلو عبيت هاجرات زي ايرترا حدشن طبق زوالا زمدنا يفطر مهلاوا كلنا انفلطو غداي وي كع نوريو زلنا تغبار ايرتراي خلوكم يفوتو ايتوبيا كع اوز الساعات مز غداي زي اتحايزا اخول زخونه قريتا وي كع حساب تهب مهلاوا كحبركم يفوتو اذا حساب زدما ايرترا مزن عبيت هاجرات تسمع مع زلا نعين موقع وي كع نعي كف زلخو درجه نموراديو اندابله تركب استي بوغن ود طبا او سمنزي بزحات حبريتات حزلكم مصي فتيكم تخاتاتيلكم نيركم يخم اذا حبريتا زي زقربلنا زلو دما ود طبا انتخون استي كم صعب صمونا متعجسن اسكعنا يزي فيديو مጨረሻ ንከታተል ኩሎኩም ይፈቱ ከም ሰዓብ ተኸታተልና እንመለስ መጀመሪያ አርእስቲ ናይ ግብጽና ኤርትራ ንርአዮ ሕጂ ብልጽግና ሓድሽ ፕሮግራም ጀሚሩሎ ኣብ ሬድዮ ዝረአኸሎ አሚን ኣብ ቴሌቪዥን ፕሮግራም ገይሮም ከም ስርዓት ግብጽን ኤርትራን ንምንታይ ዝምድና ድገብራ 4 ግዜ ውዕል ፈሪመን 4 ግዜ ውዕል ፈሪመን ስለምንታይ ዝኹሉ ኤርትራስ ምስ ግብጽ ውዕል ተኣስር ዘላ ጅቡቲ ዘረባ ናቶም አላፋቻ ናይ ኢትዮጵያ እንዴም ደልደለው ካል እትዝገርመኩም ሓንቲ ሃገር ሉዓላዊት ሃገር ያ ምስመን ሃገር ትተዓራረኽ ምስን ሃገር ዝምድና ትገብር ብሕግ ብዓለም ተጻሕፈ ነገር የለም ምስ ድላይ ሃገር ሓንቲ ሃገር ዲፕሎማሲያዊ ዝምድና ትገብር at the same time ኢትዮጵያውያን ምስ ድላይ ሃገር ዝምድና ገብሩሎ مس دبي يجورو مس السعودية جورو مس السودان جورو مس الصومالية جورو كله مس دلهم جورو أنت لو علاوي تهاجر بناي وزع بوليسي تتقيمة مسمن هاجر ناي نجلس سممع تجبر مسمن هاجر ناي ودب سممع تجبر مسمن هاجر دبلوماسيا وبوليتيكا وسممع تجبر مسألة يتهاجر مالتي لذي تي شجر دمت خابي مستلو إيرترا لو علاوي تهاجر مخانا كقبلوا زي مدلايو وش ما يقبلوني أي واحد قوم كساب حجي ኤርትራ ከም ሃገር ከም መንግስቲ ከም ህዝቢ አትገብሮ ምንቅስቃስ ምስ ዝኾነ ይኹን ሃገር ትገብሮ ዝምድና ከም ሓንቲ ሉዓላዊት ሃገር ክሪእዋ ይደልኒ ኩሉ እቲ ኤርትራ ምስ ሱዑድያ ትገብሮ ዋላ ምስ ግብጽ ትገብሮ ምስ ሱዳን ትገብሮ ምስ ዝኾነ ሃገር ትገብሮ በንጻር ኢትዮጵያ ትገብሮ ኢሎም እዮም ከዓ ድሓስቡ ማለት ኤርትራ ልምዓታ ክትብል ምስ ግብጽ ትገብሮ ናይ ሰላም ስምምዕ ክህሉ ክእል እዩ እዚ ማለት ናይ ኢኮኖሚ ናይ ሓባር ኢኮኖሚ ውዕል ስምምዕ ክህሉ ክእል እዩ too much ولا إيرترا نبتزل على جاف كيدا مس جبسي نحبار وتدرا وسمع كتجبر مثلا الله إيرترا نحبار تري تجبر نحبار نايت تسمع تجبر نحبار نايك إيه بحري جروب كتفتر مستنايك إيه بحبار مس جبس وخيدن كسرح إيرترا مثلا إثيوبياويان إيرترا مثلا كي أي جباكني مس جبس هم تجبري تمس جبس تجبري زلخي نعنا نخجود كونيل كتجبري زلخمبر تاي مالتي نعنا خجود نحنا إذا قلوا زي مسوات التخفلوا عدي ناس إن دي جبت حزبي لو علاونا تخحلو قبلوا علاونا تو بزي قلم لو واقع دقا نايلو علاونا تفر بعلو قسم زقبرو من قصاصاتي مس أمريكا دقبرنا يسمع عبتدتهم تيملو أمريكا ناب إيرترا تبجيساتو لزلا ناي دبلوماسي زمدنا ناي كحبار إنيشيتيف قلملا أمس يملو إذا كمان ني إيرترا ني إثيوبيا نخجود تباهيلو
ሻዕብያ ወይ ኤርትራ ኾነ ኢሉ ዝኾነ ዘሎ መንገዲ እዩ በርካል ፋይዳ ይብሉን ክብሉ አይ ቲንክ እቲ ዋላ ኣብኡ ተመዲቦም ክሰርሑ ከለው ብጣዕሚ ድሕዝነና ኣነ ሓደ ሰባት መንሽሙ ጠቅላይ ሚኒስትር አብይ አቤናይ ደረጃ አቤናይ ናይ መምራሕ ደረጃ ከም ዘሎ ዘይፈልጡ ሰባት ዲዮም ኮይኖም አይደነው ግን ኩሉ ግዜ ድበልዐት ከብዲ ከተጉስዕ ስለ ዘለዋ سبب طرح خبدو خغص عيكل شمبار كسفتوا تخاتلتي ات فيديو نتخاتلكم يمسل نيرو مالتو ون ودي طبا اوزح الساعات ኢትዮጵያ ወይ ከዓን መንግስት ብልጽግና አውዝሕ ሰዓት እኹል ዝኾነ መልሲ ሂወሎ ኹሎኩም ይፈቶ ማለቱ ውን በወገን መንግስት ብልጽግና ናብ ኤርትራ ሓደ ተቃውሞ እንዳተሰምዐ ጸንሒዩ እቲ ተቃውሞ ንስ ድማ ኤርትራ ምስ ዓበይቲ ሃገራት ጽምዶ ትፈጥር ዘላ ኣሞንጎ ኤርትራን ኢትዮጵያን ዘሎ ምስሓብ ወይ ከዓ ኣሞንጎ መንግስት ብልጽግናን መንግስት ኤርትራን ዘሎ ምስሓብ ምስቶም ዓበይቲ ሃገራት ብምዃን ኣብ ልዕሊ መንግስት ብልጽግና መጥቃዕቲ ወይ ከዓ እኹል ዝኾነ ስጉምቲ ንምውሳድዩ ዝብል ክሲ በወገን መንግስት ብልጽግና እንዳተሰምዐ ጸንሒዩ ብማል ወዲ ጣባ እንዳሓበረና ጸንሒዩ ነዚ ጉዳይ ዝድማ ወዲ ጣባ እኹል ዝኾነ መልሲ ሂውልሎ ኹሎኩም ይፈቶ ማለት እውን መንግስት ብልጽግና ኣብዛሕ ሰዓት እቲ ኤርትራ ምስ ብዙሕ ሃገራት ጽምዶ ትገብሮ ዘላ ኣሻቃሊ ጉዳይ ኮይኑዎ ከም ዘሎ እንዳራእናዮ ንርከብ ወይ ከዓ ከምቲ ንሰምዖ ዘለና ጉዳይ እዩ ኹሎኩም ይፈቶ ኤርትራ ኣብዛሕ ሰዓት ካብ መዓልትና መዓልቲ ሓድሽን ተሪርን ዝኾነ ስጉምትታት ትወስድ ምህላዋ ብላህና እንፈልጦ ጉዳይ ወይ ከዓ ኣብ መሬት እንሪኦ ዘለና ሓቂ እዩ ኹሎኩም ይፈቶ እስቲ ኣብዚ ጉዳይ እዚ ሓሳብ ወይ ከዓ ርእይቶ ለና ትብል ሰባት ተሃሊኹም ኣቦታ ኮመንት ተቐምጡለይ ብትሕትና ይላዎ እሽምባር ከስፍትዋ ተኸታተልቲ እዚ ኻብራና እስቲ ናፍ ዝቕፅል ቪድዮ ንስጋር እሽምባር ከስፍትዋ ተኸታተልቲ ቀፂልና ንርኾ ቪድዮ ከዓ በዝሎም ዕለት እዚ ብወገን ሕወሓት ወይ ከዓ ብወገን ትግራይ ናብ ኤርትራ ዝተለኣኸ ናይ ዮሃና መልእኽቲ ወይ ከዓ ናይ ሰናይ መልእኽቲ እንሄ እቲ መልእኽቲ ንሱ ድማ ብምኽንያት መበል 35 ጽምብል ናጻነት ኤርትራ እንትኸውን ንዕኦም መልኪቶም ከዓ ኣብዝሕ ሰዓት ብወገን ሕወሓት ናብ ኤርትራ ናይ ዮሃናን ናይ ሓጎስን መልእኽቲ እንዳሰደዱ ይርከቡ እስቲ ከም ሰዓብ ተኸታተልና ንመለስ ንህዝቢ ኤርትራ ካብ ውድብ ሕወሓት ህዝባዊ ወያነ ሓርነት ትግራይ ንመላእ ህዝቢ ኤርትራ እንኳዕ ንመበለ 35 ዓመት ጽምብል ማዕልተ ነጻነት ኣብጽሕካ ክብል ይፈቱም ህዝቢ ትግራይን መሪሕ ውድብ ሕወሓትን መሰል ዓርሰ ውሳነ ህዝብታት ካብ ዘለዎም ዘይነቐነቕ መትከላዊ እምነት ብምብጋስ ህዝቢ ኤርትራ ን30 ዓመታት ዕድልኻ ባዕልኻ ንምውሓስ ንዘካይድካ ቃልሲ ዘለዎም ድጋፍ ክገልጹ ጸኒሖም እዮም ኣብዚ ጽምብል መበል 35 ዓመት ማዕልተ ነጻነትካ ውን እዚ ቅዋሞም ደጊሞም ከረጋግጹልካ ይፈቱም ህዝቢ ትግራይን ህዝቢ ኤርትራን ነዊሕ ዓመታት ኣብ ዘካይድዎ ፍትሓዊ ቃልሲ ከም ህዝቢ ኣብ ሕማቕነት ጽቡቕን ሓበራዊ ዓወት ዘደጋገፉ ሕዋት ህዝብታት እዮም ህዝቢ ትግራይን መሪሕ ውድብ ሕወሓትን ሕዚ ውን ምስ ህዝቢ ኤርትራ ኮነ ካልኦት ህዝብታት ኣብ ሰናይ ጉርብትናን ምሕዝነትን ዝተመስረተ ሰላማዊ ርክብን ሓበራዊ ምዕባለን ከጠናኽር ዘለዎ ባህጊ እናገለጸ ህዝቢ ኤርትራ ውን ነዚ ርክብን ምሕዝነትን ኣብ ምጥንኻር እጃምካ ከም እትዋጻእ ብምትእማን ይክብል ገሊጸሎም ደጊምና እንኳዕ ንመበለ 35 ዓመት ጽምብል ማዕልተ ነጻነትካ ኣብጽሕካ ክንብል ይፈቱ ዘላለማዊ ዝኽርን ማጎስን ንስዋኣትና ህዝባዊ ወያነ ሓርነት ትግራይ ያፍቷ ተኸታተልቲ እቲ ቪድዮ ነተኸታተልኩም ይመስል ነይሩ ማለት እውን እዚ ጉዳይ እዚ ካብቶም ጽምዶ ዘጠናኸሩ ሓደ ጉዳይ እዩ ኹሎኩም ይፈቱ ኣብዛሕ ሰዓት እቲ ኣሞንጎ ኤርትራን ትግራይን ተፈጢሩ ዝነበረ ናይ ቂምን ቅርሕንትን ጉዳይ ተወጊዱ ናብ ዘለቐነት ዘለዎ ሰላም የምርሓ ምህላውን ኣብዚ ቪድዮ እዚ ወይ ከዓ ኣብዚ ኩነታት እዚ ክንዕዘብ ንኽእል ኹሎኩም ይፈቱ እቲ ሕማቕ ናይ ሻዕብያ ዘቕርብ ዝነበረ ዲዳውሊው ቴሌቪዥን ኣብዛሕ ሰዓት ናይ ሰናይ መልእኽቲ ካብ ሕወሓትን ትግራይን ዲዳውሊው ቴሌቪዥንን ናብ ኤርትራ ይለኣኽ ምህላው እንዳራእናዮ ንርከብ እዚ ጉዳይ እዚ ድማ ጽምዶ ካብ መዓልትና መዓልቲ ይጠናኸር ምህላው እንዳራእናዮ ንርከብ ኩሎኩም ይፈቱ እስቲ ኣብዚ ጉዳይ እዚ ሓሳብ ወይ ከዓ ርእይቶ ለና ትብል ሰባት ተሃሊኹም ኣቦታ ኮመንት ተቐምጡለይ ብትሕትና ይላዎ ሽምባር ከስፍትዋ ተኸታተልቲ እዚ ኻብራና እስቲ ናፍ ዝቕፅል ቪድዮ ንስጋር ቀፂልና ንርኾ ቪድዮ ከዓ ኣብዚ 2 መዓልቲ ውሽጢ ኣብ መላእ ትግራይ ግፋ ተጀሚሩ እንዳተባሃለ ውረ ወይ ከዓ ሕፅር ዝበሉ ቪድዮታት ክውዝዑ ቀኒዮም እዮም ኣብዚ ማሕበራዊ ሚድያ ንዕኡ ስዒቡ ከዓ ኣመራርሓ ሕወሓት ናብ ሚድያ ብምውፃእ ነዚ ዝኸውን ተሪር ዓፀፋዊ ግብረ መልሲ እንዳሃብሉ ይርከቡ እስቲ ከም ሰዕብ እቲ መልሲ ሕወሓት እንታይ ይመስል ንዝብል ከም ሰዕብ ተኸታተልና ንመለስ ብታ ናይ ግፋ ክበለልካ ተገፊፉ ዝቃለስ የለን ትግራዋይ ከዓ ኣብ ግፋ ዝበፅሑን ኣይኮነን ብሄራዊ ፃውዒት ይቐርበሉ በብዝመሰለ ይኸይድ ብሄራዊ ፃውዒት ዘቕርብ ኣካል ኣብ ዝተሳነሉ ሰዓት እውን ካብ ወጀራት እስካብ ምዕራብ ነበረ ትግራዋይ ተቓሊሱ ርኢና ኢና ናይ ኮሙኒኬሽን ኣክሰስ እኳ ዘይነበሮ ክዘራረብ ኣብ ዘይኽእሉ ኩነታት ታሪኽና ተሪእናዮ እውን ህዝባዊ ቃልሲ ብሄራዊ ቃልሲ ዝገብር ብዙሕ ሻብ ደልዩ ዝኸይድ እምበር ተገፊፉ ቁም ነገር ዝገብር የለን ግፋ ከዓ ኣብ ትግራይ ባህሊ ይኮነን እዛ ግፋ ንሰማዓ ዘለና ግን እዩ ዝበልኻ ንሰማዓ ዘለና ሰብ ኣዲስ ኣበባ ኮይኖም ነግሩና ዘለዎ እዩ ዝበልኻ ኣብ ኣዲስ ኣበባ ኮይኖም ከዓ ክነግሩና ይኹኑ ኣዲስ ኣበባ ኮይኖም ኣዲስ ኣበባ ዝግበር ዘለ እዮም ክነግሩና ዘለዎ እዩ ዘለዋ
ግፋ ባይ ፕሪንሲፕል ብዋም ደረጃ ዘዋጽ አይኮነን ኣብ ትግራይ እውን ተለመደ ነገር አይኮነን ቡግ ጌርካ ዝመጽእ ለውጥ ከም ዘየለ ይዛም ቡና ንኣምን ማለት እዩ ያፍቷታ ተተልቲ እቲ ቪዲዮ ነተኸታተልኩም ይመስል ነይሩ ብወገን ውድብ ሕወሓት ዝወፃ ሓድሽ መግለፂ ነቲ ናይ ግፋ ትግራይ ነዚ ይመስል ነይሩ ኩለኩም ይፈቱ ማለት እውን ኣብዚ ሕዚ ሰዓት ብወገን ሕወሓት ዝተሰምዐ መልሲ ህዝቢ ትግራይ ኮነ መንእሰይ ትግራይ ብሓይሊ ወይ ከዓ ብጉልበት ናብ ሜዳ ዝወርደሉ ምንም ዓይነት ምክንያት ከም ዘየለ እንዳሓበሩና ይርከቡ እዚ ጉዳይ እዚ ድማ ነቲ ብግፋ ርዒዱ ዝነበረ መንእሰይ ትግራይ ዝሕጉስ ብስራት እዩ ኩለኩም ይፈቱ እስቲ ኣብዚ ጉዳይ እዚ መናእሰይ ትግራይ እንተሃሊኹም ሓሳብኩም ኣብ ቦታ ኮመንት ተቐምጡለይ ብትሕትና ይላዎ ብመጻል ድማ እዚ ጉዳይ እዚ بوجن أدي سوا إذا متصل الأمبر كابت جراي من معينة information ويكع نيجفا طريقة كم زيادة عند حبرونا يركوه عبت جراي تجفيفو زكالس من سي كم زيادة ون عند حبرونا يركوه نزخون الرير جورا ملسي كاب حوحات سمعنا أنا خلوكم يفوتو استي عاوز جود دايزي حسوا ويكع ريتو زلكم سوا أبوتاكم أنت تقوم تلي بتحتنا يلاو الشماركس فتوى تختلتي كاوز بمقصال دما من قد أير إرترا عاوز حساعات سرع بررو كم جمرة زبل زوج أحد شحبريتانيه استي كم صعب تختلتي لنا نملس سرع برران هبس مرا كم استجمرة تجليسو ناي سودا من قد أير بادل سيفيل أفيشن مسنا إرترا سيفيل أفيشن بمتحبار أم عرف نفرت أسمرا نايم مرأس نسرعت كم استخايدة تجليسو أتسعنت من قد أير ناب إرترا وقعوا براتات كايدا بسمع مبسوح استقلت أكخون كلا ناكلتيو أبيشنا سمع انت حاوير كان أي مسرح سقم تاد دحر مرأيو أبسمرا ناي مخفاس نسرعت كم استخايدون يحبر الله أبتا قدام كاب كلتيو أبيشن سبسلطاناتن توكلت نسترخوا بخينام اتمدى بإمباسر بابليك سودان أب إرترا استخايدا مخانوون كفلت تخايل الله بز حجي أمانغو بادر سيفيلافيشنن نا إرترا سيفيلافيشن تبسي حزور لسمع كابورت السودان نابس مرا زقبار ناي سعنت مقعاز كعب مخانو زحبرو تمصبصابات أمانغو خلتي هزبتات نتسن حركبات كعب مخانو يحبرو ناي بادر أير استفلالي براتاتون كتأتاتو مخانو استقلت أكخانو كالو كابس مرا ناب اسطنبول جوبا أديس أبابا إنتبه رياضن جداون براتات كجمر مخانو بتوساخ تقاليص الله እቲ መንገዲ ኣየር ኣብ ናይ ፌስቡክ ገጽ ኣብ ዘስፈረ ጽሑፍ ምስ ኣስመራ ዝተኣሳሰር መስመር ብምኽፋቶም ኩርዓት ከም ዝስምዑ ድሕሪ ምግላጽ እዚ መስመር እዚ ንርክብ ክልቲአን ሃገራት ዘደንፍዕ ጥራይ ዘይኮነ ናብ ካሊእ ዓለም እውን ማዕጾታት ዘርሖ ምዃኑ ገሊጹ እዚ መንገዲ ኣየር ንከተማ ኣስመራ ምስ ኢስታንቡል ካይሮ ጁባ ኢንቴቤ ኣዲስ ኣበባ جداً رياضن زعمسلو بزحات أهجرير معرفوتات بقتا كراخبا مخانو حبيرو إذا مالت كابسمرا ناب إسطنبول كايرو جوبا إنتبه أديس أبابا جداً رياضن براتات كجمر مخانو زحبر كم زخانة تقاليسو يفتوى تخطتلتي نايلو معانت فيديونا نزاس كعز تخطتلكم هتمثل نيرا بخالي بالأصل فيديو سعن رغب ببزلخم يمتشكم سلام كل لي سسنايو شمباركس فتوى تخطتلتي عاوز قدايزي حساوي كعريتو تهليكم أبتاكم من تخطأ مطلي بتحتنا يلاو